ኣብ ኢትዮጵያ ፋሽስት ኣብይ ኣሕመድን ጉጅልኡን ዝፈጸምዎ ገበን ኣብ ዓለም ተሰሚዖም ዘይፈልጡ ግፍዕታት ከም ዝኾኑ ነዚ ድማ ተሓታቲ ጉጅለ ፋሽስት ኣብይ ኣሕመድን ገባቲ ሓይልታት ኣምሓራን ከም ዝኾኑ ፕሮፌሰር ሕዝቅኤል ጋቢሳ ምስ ቲኤምኤች ኣብ ዝገበርዎ ጻኒሒት ገሊፆም። የዚ ሁሉ ደራሲ እኮ የዚ ሁሉ ጥፋት የዚ ሁሉ ውድመት የዚ ሁሉ ግድያ ደራሲ ብልጽግና ነው። ናይዚ ኩሉ ጥፋኣት ደራሲ በዓሉ እዩ። ኣብዚ ሃገር ንዝረአ ቅትለት ሰላማውያን ሰባት ተሓታቲ ብልጽግና እዩ። ኣብ ትግራይ ሰብ ህይወት ንከይነብር ከልኪሉሎም፣ ባንኪ፣ መብራህቲ፣ ማይ፣ ሰብኣዊ ሓገዝ ከልኪሉ፣ ብሰማይ ብደብዳብ ነፈርቲ ኣብ ባይታ ሰብኣዊ ሓገዝ ብምዕፃው ተሓታቲ ፋሽሽቲ ኣብይ ኣሕመድን ንዕኡ ዝሕሽከሩ እኒኢዜማን ባልደራስን ዝበሃሉ ሓሻኽሩን እዮም። ብዓብዩ ድማ ሰብ ጠቢስካ ምብላዕ ዝምነዩ ናይ ኣምሓራ ልሂቃን እዮም። ብልጽግና ይሁንልን ብሎም ይሄዱ እንደ ኢዜማ እንደ ባልደራስ ያሉ እንደ በስብስብ ነው ማወራ። ሰው መጥፋት አለበት መጥፋት አለበት መገደል አለበት የሚለው ሌላው የአማራ ክልል ውስጥ ያሉ ፖለቲከኞች ናቸው። ፋሽስት አብይ አሕመድ ነተ ሀገር ናብ ድኽነት እቲ ዋናሃለወ ብዝለዓለ በጀት ኣፅዋር እናዓደገ ይርከብ። መናእሰይ ኢትዮጵያ ድማ ናብ መሰልጠኒ ማእኸላት እናዳጎነ እናዕጠቖም እዩ ዝበሉ ፕሮፌሰር ሕዝቅኤል ነቲ ምስ ትግራይ ዝኣተዎ ስምምዕነት ተፃብኦ ዶ ምባል ሰራዊቱ ክሳብ ዘሰልጥንን ኣፅዋሩ ክሳብ ዝዕድግን ዳኣ እምበር ንህዝቢ ትግራይ ሓልዩ ከም ዘይኮነ ይዛረቡ። ብ30 ሺ ብ40 ሺ ሰው የተሞሉት ለምንድን ነው ጦላይ ኢድኤሳ ኣጋርፋ ብርሸለቆ እቶም መሰልጠንታቶም ብህፃውንቲ ቆልዑ ተመሊኦም ኣለው? ንምንታይ እዩ ብዝለዓለን ልዕሊ ዓቕሚቲ ሃገር ብዝኾነን በጀት ሳብ ኣዘርባጃን እናዘረ ኣፅዋር ክዕድግ ዝንቀሳቐስ ዘሎም? ንህዝቢ ትግራይ ረድኤት ክኣቱ ተፃውኦ ዶ ምባል ገይረ ኢሉ ድራማ ሰሪሑ። ብመሰረቱ እዚ ሰብ እዚ ኣብዝሓለፈ 4 ዓመት እንታይ ዘእምን ስራሕ ሰሪሑ ይፈልጥ? ድሕሪ ሕዚ ንዕኡ ዝኣምን ይህሉ ዶ? ምእማን ኸ ይከኣል ዶ? ይህ ሰው ይታመናል ወይ? እንደ 4 ዓመት የሚታመን ስራ ሰርቷል እንዴ? ከዚህ በኋላ ማመን ይቻላል? አይመስለኝም። ምን ፕሮፌሰር ሕዝቅኤል ጋቢሳ ከምዚ ዓይነት ጨካን በገዛ ህዝቡ ብደብዳብ ነፈርቲ ዝጭፍጭፍ ብኽልከላ ሰብኣዊ ሓገዝ ህዝቢ ብሰላሕታ እናቐተለ ዝርከብ ጉጅለ ፋሽሽት ኣብይ ኣሕመድን ሓሻኽሩ ገባቲ ተስፋሕፋሕቲ ሓይልታት ኣምሓራን ብህፁፅ ናብ ዓለም ለኸ ቤት ፍርዲ ክቐርቡ ይግባእ ኢሎም። በገዛ ራሱ ህዝብ ላይ እንዲህ ዓይነት ጭፍጨፋ የሚያካሄድ መንግስት መቀጠልስ አለበት ወይ? ኣብ ልዕሊ ህዝቡ ደብዳብ ዝፍፅም ሰብ ኣብ ስልጣን ክቐፅል ኣለዎ ዶ እዩ ትሕቶም? ከምዚ ዓይነት ገበነኛ ስርዓት ናብ ቤት ፍርዲ ዓለም እዩ ክቐርብ ዘለዎ። በቲ ኩናት ምክንያት ነቲ ሃገር ናብ ዝኸፍአ ውድቀት ቁጠባ ኣሳጢሕዋ ይርከብ እሞ እዚ ፋሽስት እዚ ብቕልጡፍ ናብ ሕጊ ክቐርብ እዩ ክስራሕ ዘለዎ። ወንጀለኛ መንግስት ወደ ፍርድ ቤት ወደ ኣረም ፍርድ ቤት ነው እንጂ መቅረብ ያለበት። ህዝቢ ኢትዮጵያ ድማ ነዚ ኣብ ዝሓለፈ 4 ዓመታት ዝበፅሖ ውድቀት ቁጠባን ቀትለት ሰላማውያን ሰባትን ተገንዚቡ በቃ ይኣክል ክብሎም ድማ እቶም ፕሮፌሰር ፃውዒት ኣቕሪቦም።